እዙይ ድምጽ ራዲዮ ኤረናዩ ዕለታዊ ዜና መንግስቲ ኢትዮጵያ አትይወኑ ዘሎ ቅልውላው ንምፍታሕ ከባቢ ወተሃደራዊ ሓይሊ ዝያዳ ኣብ ሰላማዊ ዘተ ከተኩር ከም ዘለዎ ፈረንሳ ተሓሳሲባ። ፕሬዚደንት ኢማኑኤል ማክሮን ምስ ቀዳማይ ሚኒስትር ኢትዮጵያ አብይ አሕመድ ብ17 ለካቲት ኣብ ዝገበሮ ርክብ መንግስቲ ኢትዮጵያ ረድኤትን መድሃኒትን ናብ ሰሜናዊ ክፋልቲ ሃገር ከኣቱ ምፍቃዱ ድሕሪ ምንኣድ ቀጻልነቱ ክረጋገጽ ሙሉእ ውሕስነት ክህብ ጸዊዑ። ዋዕላ ኣባል ሃገራት ሕብረት ኣፍሪቃን ሕብረት ኤውሮጳን ኣብ ዝካየደሉ ዝነበረ እዋን ዝተኻየደ ርክብ መራሕቲ ፈረንሳን ኢትዮጵያን ኣብ ህልው ኩነታት ዞባ ቀርኒ ኣፍሪቃ እውን ከም ዘተየ ካብ ብራስለስ ዝተመሓላለፈ ዜና መልኪቱ። ነዚ ፈረንሳ ካብ መንግስቲ ኢትዮጵያን ሓይልታት ትግራይ ነቲ ጽበዮ ዘላ መምሕያሽ ዝምድናን ዘተሰላምን ንምትብባዕ እታ ሃገር ኣብ ዳግመ ህንጻ ብኩናት ዝዓነዉ ትካላት ክትሳተፍ ምዃና ኢማኑኤል ማክሮን ቃልኣትዩ። ንሱ ብተወሳኺ ሃገሩ ንኩነታት ኢትዮጵያ ብቀረባት ከታተሎ ከም ዘላ ብምዝኽኻር ብኦሉሴጉን ኦባሳንጆ ዝምራሕ ዘሎ ሽምግልና ንዘተ ሰላም ክዕወት ዝያዳ ጻዕርታት ከካይድ ንቐዳማይ ሚኒስትር አብይ ተማሕጺኑ። ከም ዝፍለጥ ፈረንሳ ነቲ ኢትዮጵያ ኣብ ማያት ኤርትራ ክትሃንጾ ዝመደበት ሓይሊ ባሕሪ ናይ ሙቓም መደብ ብገንዘብን ሞያዊ ስልጠናን ክትተሓባበር ዝነበረ ስምምዕ ኣብ ሰሜናዊ ክፋልቲ ሃገር ኩናት ሓድሕድ ድሕሪ ምውልዑ ደው ኣቢላተያ። ህዝቢ ሱዳን ብዘይ ዕረፍቲ ዘካይዶ ዘሎ ሰላማዊ ሰልፍን ሓይልታት ጸጥታ ንምዝራጉ ዘውርድዎ ዘለዉ ግፍዕታትን መርኣያ ናይቲ ብውድብ ሕቡራት ሃገራት ዝቐረበ እማመ ሰላም ተቐባልነት ከም ዘይብሉ ዘመልክት እዩ ክብል ሓይልን ናጽነትን ዲሞክራስን ገሊጹ። መራሕቲ ኤፍሲሲ ምስ ወኪል ሕቡራት ሃገራት ኣብ ሱዳን ድሕሪ ዝገበርዎ ርክብ ኣብ ዘውፅዎ መግለጺ ሓይልታት ጸጥታ ሕጋዊ መስርሕ ዘይተኸተለ ምእሳርን መስዋርን ዜጋታት ብሰፊሑ ብምቕጻሎም ኣተሓሳሳቢ ምዃኑ ሓቢሮም። በተመሳሳሊ ፍሉይ ልኡኽ ሕቡራት ሃገራት ኣብ ሱዳን ቮልከር ፐርት ምስ ዓብደልፋታሕ አልቡርሃን ኣብ ዝገበሮ ርክብ ሓይልታት ጸጥታ ኣብ ልዕሊ ተጣበቕቲ መሰላትን ጸለውቲ ፖለቲከኛታትን ዘካይድዎ ዘለዉ ማእሰርትን መጭወይትን ደው ከብሉ ጸዊዑ። ኣብዚ እዋን እዚ ኣብ ሱዳን ጋዜጠኛታት ይእሰሩ፣ ትካላት ሜድያ ይዕጸዋ፣ መንእሰያት ብዘይ ክስን ፍርድን ይቕየዱ ምህላዎም ርኡይ ምልክታት ውልቀ ምልኪ ናይቲ ብሓይሊ ስልጣን ሒዙ ዘሎ ወተሃደራዊ ጉጅለ እዩ ብምባል ሓይልን ናጽነትን ዲሞክራስን ይኸስስ። ክኢላታት ሰብኣዊ መሰላት ውድብ ሕቡራት ሃገራት ምስ ሰበስልጣን ሱዳን በርጌሳውያን ማሕበራትን መራሕቲ ፖለቲካን ንምዝርራብ ሎሚ 20 ለካቲት ናብ ካርቱም ከኣትዉ ትጽቢት ይግበረሎም። ሕብረት ኤውሮጳ ንልምዓታዊ ሓገዝ ዝውዕል ናይ 170 ቢልዮን ዶላር ሓገዝ ንሃገራት ኣፍሪቃ ለጊሱ። ኣብ ከተማ ብራስለስ ኣብ ዝተኻየደ ዋዕላ ሃገራት ሕብረት ኣፍሪቃን ኤውሮጳን ፕሬዚደንት ቆንስል ኤውሮጳ ቻርልስ ሚሸል ንጋዜጠኛታት ኣብ ዝሃቦ መግለጺ እዚ ክሳብ 2030 ዓመተ ምህረት ዝጸንሕ ፋይናንሳዊ ሓገዝ ኣብ መንጎ ሃገራት ኤውሮጳን ኣፍሪቃን ዝህሉ ዝምድና ንምድልዳል ዕዙዝ ኣበርክቶ ከም ዘለዎ መልኪቱ። እቲ ናይ 170 ቢልዮን ዶላር ሓገዝ ኣብ ጽላታት ሕርሻ፣ ጥዕና፣ ትምህርትን ናይ መጓዓዝያን መራኸቢታትን ዘጠቓለለ ፕሮጀክትታት ንምሽፋን ክውዕል እዩ። ምዕቃብ ኣከባቢ ሓደ ካብ ዓበይቲ ብልጫታት ሃገራት ኣፍሪቃ ምዃኑ ዝገልጹ ሰበስልጣን ሕብረት ኤውሮጳ ናይ ንፋስ፣ ማይን ፀሓይን ጸዓት ኣብ መመንጫው ዝሕግዝ ወፍርታት ክካየድ ጠለባት ኣቕሪቦም። ሕብረት ኤውሮጳ ኣብዚ ዓመት እዚ ናይ 450 ሚልዮን ክታበት ጸረ ኮቪድ-19 ሓገዝ ንኣፍሪቃ ክልግስ መብጽዓ ምእታው ይዝከር። ክቡራት ሰማዕትና ዜና ኣብዚ ተፈጺሙሎ። እዚ ድምጽ ራዲዮ ኤረናዩ